ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ ኣንሓኹም ሰላሐዲን የካብ ሲአርጂ ኢንተርናሽናል ቸርች እዝንጎንጎ ንፍንዎ ንዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራምና እዩ ዶም ድማ ነዚ መዓልቲ ዝኸውን ናይ ህይወት ቃል ክንካፈል ኢና ኣብዝናትና ቻነል ሰብስክራይብ ደገበርኩም ሰብስክራይብ ላይክ ናይ ደወል ምልክት ጽቆጡ ንጎንጎ ድማ ክመጸኩም እዩ ኢየሱስ ጎይታ እዩ ሎም ንካፈሎ ቃል በቆጻጽራ አምላኽ ንርእስኻ መቁጻር ዝብል እዩ በቆጻጽራ አምላኽ ንርእስኻ መቁጻር ሪኢኹም ኣሕዋት መጽሓፍ ቅዱስ ካብታ ሓደ ዝምህረና ኣቆጻጽራና ማለት ኣረኣእያና ኣተሓሳስባና ኣገማምታና ይልውጦ እዩ ናይ እግዚአብሔር ቃል ስለ ዝኾነ መጽሓፍ ቅዱስ ከምታ አምላኽ ዝቆጽሮ ነገራት ክትቆጽር ይገብረካ ከምታ አምላኽ ዝርእየካ ንርእስኻ ክትርኢ ይገብረካ ስለዚ ሎሚ ከምቲ እግዚአብሔር ንዓና ዝቆጽረና ንሕና ድማ ከምኡ በትናቱ ኣቆጻጽራ ንርእስና ክንቆጽራ የድልየና ምኽንያቱ ንምንታይ ህይወትና ከምቲ እሱ ዝበሎ ኮይኑ ዘይከይድ እንድሕሪልኩም ከምኡ ስለ ዘይኮንና ኣይኮነን ነገር ግን ከምቲ እሱ ዝቆጽረና ንርእስና ስለ ዘይንቆጽር እዩ መጽሓፍ ቅዱስ ሮሜ ምዕራፍ 6 ክዛረብ ከሎ ከምዚ ይብል ካብ ሾሞንተ እቲ ካብ ምውታት ዝተንስአ ክርስቶስ መሊሱ ከምዘይመውት ሞት እውን ኣብኡ ከምዘይመልኽ ፈሊጥና ንሕና ምስ ክርስቶስ ካብ ሞትናስ ምስኡ ድማ ብህይወት ከም እንነብር ንኣምን ኣሎና ማለት ሞቱ ሓንሳእ ንኹሉ ግዜ ካብ ሓጢአት እዩ ዝሞተ ህይወቱ ግና ንኣምላኽ እዩ ዝነብር ከምኡ ድማ ንስኻትኩም ካብ ሓጢአት ከም ዝሞትኩም ብክርስቶስ ኢየሱስ ግና ንኣምላኽ ህያውያን ከም ዝኾንኩም ንርእስኹም ቁጸሩ ብጣዕሚ ይዝገርም ናይ ሐዋርያ ጳውሎስ ኣተሓሳስባ ርኢኹሞ ብጣዕሚ ይዝገርም ንሕና ምስ ክርስቶስ ኢየሱስ ካብ ሞትና ምስኡ ካብ ተንሳእና ኢሉ ንእግዚአብሔር ህያውያን ኮይንና ኢና ንነብር ኢሉ ኣብ መጨረሻ ግን ዘገርም ቃል ተዛሪቡ ማለት ኢሉ ሞቱ ሓንሳእ ንኹሉ ግዜ ካብ ሓጢአት እዩ ዝሞተ ኢሉ ህይወቱ ግና ንኣምላኽ እዩ ዝነብር ኢሉ ቀጺሉ ሽዑ ከምኡ ድማ ንስኻትኩም ኢሉና ንስኻትኩም ካብ ሓጢአት ከም ዝሞትኩም ንኣምላኽ ድማ ብክርስቶስ ኢየሱስ ህያውያን ከም ዝኾንኩም ንርእስኹም ቁጸሩ ማለት እቲ ክርስቶስ ዝኾነ ምዃን ንስኹም ምስ ክርስቶስ ከም ዝኾንኩም ብክርስቶስ ንርእስኹም ቁጸሩ ኣምላኽ ስለና ዘለዎ ኣቆጻጽራ ብወዱ ኢየሱስ ክርስቶስ እዩ ዝርኢ ኣምላኽ ብወዱ ኢየሱስ ክርስቶስ ካብ ሓጢአት ከም ዝሞትና ብጽድቂ ድማ ንዕኡ ህያውያን ከም ዝኾንና በዚ መገዲ እዚ ኣምላኽ ንዓና ዝፈልጠና ንሕና ግን ከምቲ እሱ ንዓና ብክርስቶስ ገይሩ ዝቆጽረና ዘሎ ንሕና ድማ ንርእስና ከምቲ እሱ ዝቆጽሮ ብክርስቶስ ገይርና ምቁጻር ንመሃር ሪኢኹም ብዙሓት ክርስቲያናት ንምንታይ ኢና ሓያላት ክንስና ብድኻም ንመላለስ ብሩኻት ክንስና ብብዙሕ ዘይድሊ ነገራት ዋይ ንመላለስ ተተባሃለ ኣቆጻጽራና ሕማቕ ስለ ዝኾነ እዩ ኣቆጻጽራና ጌጋ ስለ ዝኾነ እዩ ከምቲ ኣምላኽ ዝቆጽረካ ንርእስኻ ምቁጻር ትዕቢት ስለ ዝመስለካ እዩ እምበኣር ትዕቢት ከምቲ እግዚአብሔር ዝቆጽረና ንርእስና ደይኑ ቆጽራ እንተኾይና እዩ ትዕቢት ዝበሃል እሱ ጻድቕ እንዳበለካ ኣነ ሓጢእ ኣይትበል እሱ ብርቱዕ ኢኻ እንዳበለካ ኣነ ድኹም እየ ኣይትበል ከምኡ ብምባልካ ንኣምላኽ ተኽብሮ ዘለኻ ክመስለካ ይኽእል እዩ ግን ስለ ዝመሰለካ ተኽብሮ ኣለኻ ማለት ኣይኮነን በቆጻጽራ ኣምላኽ ንርእስኻ ክሳዕ ዘይቆጸርካ ትኽክል የለኻ በቆጻጽራ ኣምላኽ ንርእስና ክሳብ ዘይቆጸርና ትኽክል የለናን ሪኢኹም ኣሕዋት በትሱ ዝቆጸሮ ምቁጻር ንርእስና ክንቆጽራ እንድሕር ጀሚርና ኣብትሱ ዝረኣዮ ዓይነት ህይወት ንርእስና ክንረኽባ ኢና ሪኢኹም በትሱ ዝርኤና ምርኣይ ንርእስና ክንረኣያ እንድሕር ጀሚርና ኣብትሱ ዝመደበልና ናይ ክብሪ ጎደና ንርእስና ክትከይድ ክንረኽባ ኢና ኣሕዋት ከምትሱ ዝቆጸረና ንርእስና ክንቆጽራ ኣይንፍራሕ ንምንታይ ተተባሃለ እሱ ባዕሉ ካብ ቆጸረና በትሱ ዝቆጸረና ንርእስና ክንቆጽር ኣፍቂዱልና እዩ ሰባት ብዝበሉኹም ጸላእ ብዝበለኩም ንርእስኹም ኣይትቁጸሩዋ እምበሺ ሳምታይምስ ሓደ ግዜ ዘሕዝነካ ነገር ኣሎ ብዙሓት ክርስቲያናት ኣብ ክንዲ ኣምላኽ ዝቆጸሮም ንርእሶም ብኡ ዝቆጽሩ ሰይጣን ብዝቆጽሮም ንርእሶም ብኡ ክቆጽሩ ይጅምሩ ኣምላኽ ብርቱዓት ኢኹም ክብሎም ከሎ ሰይጣን ድማ ድኹማት ኢኹም ክብሎም ከሎ ኣነ ዝድኹም ኢሎም ክበኺ ይጅምሩ ይሲ እግዚአብሔር ኣነ ምሳኹም ይኽብሎም ከሎ ሰይጣን ግን በይንኹም ኢኹም ክብሎም ከሎ ኣነ በይነ ኢሎም ኣብ ጭንቀት ከኣትዉ ይጅምሩ እንተኾይኖም እዮም ኣብ ጭንቀት ዝኣትዉ ዘለዎ ምኽንያቱ ኣቆጻጽሮኦም ዘይትኽክል ስለ ዝኾነ እዩ እምበኣር ካብ ክብሪ ናብ ክብሪ ብሓይሊ ህይወትና ክትከይድ ንደለ እንድሕር ኮይና ሎሚ ኣቆጻጽራና ንቐይሮ ሪኢኹም ናብ መጽሓፍ ቅዱስ ክንኣቱ ከለና ኣቆጻጽራና ኣረኣእያና ኣተሓሳስባና ቶታሊ እዩ ዝልወጥ ስለ ርእስና ዘለና ኣጠማምታ ስለ ርእስና ዘለና ኣረኣእያ ከምትሱ ብወዲ ኢየሱስ ክርስቶስ ዝረኣየና ንርእስና ከምኡ ናብ ምርኣይ እዩ ዘምፀና ኣምላኽ ብሓደ ወዱ ምርኣይ ጥራሕ ይድፈልጥ
نسخا دما بتحد ودنا أملاخ الرئسخان مرأي تمهر حجي أب سمايات أب كندانا يرأينا اللو إيز بالمسحف قدوس حوي حفتي حجي سلينا استرأي أب سمايات كريستوسيو بقو خابتر أخا بقو نرأسخا مرأي تلامد بكريستوس نرأسنا خسع زير خبنايا بكريستوس نرأسنا خسع زير عنايا كمتي أملاخ زجبرنا كمتا أملاخ زمدبنا كم أخوينا أبهيوت كن مالالس أين خلنينا متحف قدوس كزارب كله كلا قرنطوس معرف 3 5 تقص 14 جناخ أبتبولي كيدان كم ببخلو أتي بكريستوس اتقنطت مغارجا كسعلوم معلتي أي تقلعلو من مو حسابهم دنزيزو علو كسعلومي من نموسي النام ببو ات مغارجا أبلبهم زرقو حلو ناب قويتا مستملسو كنا ات مغارجا كقنطتيو قويتاس منفسيو أبت منفس قويتا زلو دما أبو حرنت علو نحنا كلاتنا جنا بقلو عقات نتخبر قويتا كم بمستيات غيرنا النات أمتنايو كم منفس قويتا خاب كبرنا بكبري نابتمثل أرأي ونلوت على نايلو نحنا نصو من يلزفل عليهم زولو رأيو الصوم كساب حجي نموسيهم زنبو بزولو كساب حجي بموسيهم زقطر زولو نحنا كنقطن بكريستوس نقطر نتخبر أملاخ كم مستيات ندارعنايو كم مستيات ندارعنايو رأي حوات نخبر أملاخ كم مستيات ندارعنايو كمتي أمستيات نجزاء رأسها ترخبا نخبر أملاخ بزرع كايوت ما نجزاء رأسها نتحدش فترة نتداقم استولدر هيوت كترخبا تجمر كم مستيات أب كبرو نرأسها بخبر اندارعكا كاب كبرنا بكبرنا مثل أرأي وقت لوت إخاتة صويعكا نحنا جن إلو كلاتنا جنا بقولوا عقد نتخبر قويتا كم بمستيات غيرنا النات أمتنا يو كم منفس قويتا كاب كبري ناب تمثل أرأيو للوات علنا ريخوم كبر قويتا السناتنا مستياتيو سلازي كم تننا يدقى أكالاتنا عم مستيات رئينا بتم مستيات زلو نرأسنا نفلتا لكعكم ودما نتنا يبحق ما نتنا مستياتو كبر قويتا سلازوخنا نخبر قويتا بمرأينا نرأسنا نريا بخبرو نرأسنا بزرعنا يا متن بخبرو نرأسنا بزقوصرنا يا متن كاب كبري ناب مثل أرأيو كنلوت نجمر حوي حفتي بز خبرو قويتا نرأسخا مقصار جمرمو شعو نرأسخا أبزقرمنا يكبر علم كتكيل كترخ بايخا بحيلونا حيلخا رأيو بخبرو نخبرخا فلطو بتصدقوا نصدق خفلتيو بقدسنو نقدسنا قصري ريخي بؤو تقصير الكيمو بؤو سخخ ان رأسخ قصريا كاب وصاي اقواصاصرا كله جيغا ايمو كاب كريستوس وصاي اين قصر بكريستوس انت ان رأسنا قصيرنا يا جن كاب كبرنا بكبري نمسلي ارأيو اندا تلوطنا كنكايدينا اقواصاصرانا نصبقو اكايدانا كريلنا املاح سماي كلكم باركم እግዚአብሔር ምስኩልኩም እዩ ሎሚ نزناي كبر هيوت بحق اختأتو تدلي سبات تدعلهم كونكم حنت تصولوت يعتدليكم نقويتا لبخم هابيست ليكم نقويتا لبخم كتبود وصونكم سبات لو مزا تصولوت زي أتسأليو مكنياتو زا تصولوت أكداسيتيا إكزابي رابو سلو ودخا يسوس كريستوس يمسكنك اللخو يأمن اللخو يسوس كريستوس سلا حتياتي كم دتسأله عدا حتياتي كله كفيلو كم زفت صمو سلاي كم زموته بسالسيت معالتي أملاخ كموتات كم زتنسؤو أبيمان أملاخ كم استقمت يأمن الله يسوس كريستوس قويتاي أملاخي مدحاني إيو نعقوب بمأماني كابزا ساعات حدش فترة ولود أملاخ كوين الله منفس قدوس بشم يسوس بأمنت يقبلك الله آمين إذا تصلوا بتصلوكم بتعمل حقوسكم بزب تحت زلوا إذا تصلوا تسأليكم قويتا خمس تقبلكم نقولنا يكم بزدليكم من قد زدليكم حاجات كنسجلكم هنا أملاخ سماء مسكولهم شالوم